سلام تخاتلتنا اي channel ابزلخمو سلام انتعنا ناتمنخو نلو معانتي دما كبناي كل جزي ناي فوركس ماركت سومناوي اناليسيس حيزة مسيلخو كسام وداتا تكاتل ندما خبرات يعدم كدمي ابناي لو معانتي مدبي كدمي محلافي لتقوبر لي زلخم التبباع تقوبر لي زلخم لايك سابسكرايب كومون حناس ريتوتات بتعمل دامس كونكي كل جزي دما حاجسكم اي فلن النابلكو ናይ ሎም መዓልቲ መደበይ ክኣቱ ነዚ ድመፅእ ዘሎ ሰሙን ብዙሕ ናይ ፋንዳሜንታሊ ወይ ድማ ኒውስ ማርኬት ክፀሉ ዝኽእል ብዙሕ ኒውስ የብልናን ኣብ ገለገለ ሕልፍ ኢሉ ናይ ዩሮ ናይ ኤዩዲ ናይ ሲፒኣይ ኣለና ከምቲ ነቶም ትሬድ ንገብሮም ካረንሲ ድማ ብዙሕ ኣፌክት ዝገብር ወይ ዝፀሉ ኣይኮነን ሓንቲ ዘላትና ኣብ ሶኒ ዘላ ናይ ጃፓን ጋቨርነር ዝዛረበላ ማለት እዩ እዚ ድማ ኣዝዩ ኢምፖርታንት ንናይ ጃፓን ካረንሲ ማለት እዩ ተዘይኮይኑ ካልእ ቁሩብ ዝሕል ዝበለት ናይ ፋንዳሜንታል ሶሙንያ ዘላትና ማለት እዩ ቅድሚ ናብ ናይ ሎም መዓልቲ ምሕላፍና ድማ ላስት ዊክ ዝወሰድናዮም ወይ ዝሓለፈ ሰሙን ዝወሰድናዮም ኣናሊሲስ ከመይ ነይሮም ከመይ ከይዶም ድማ ክንርኢና ማለት እዩ ቀዲምና ኣብዚ እንድሕርኢናዮ ናይ ጂቢፒ ዩኤስዲ ወይ ድማ ናይ ጂዩ ነዚ ስትራክቸር ዝብሬክ እንድሕር ጌርና ናይ ባይ ፖዚሽን ናይ መሓዝ ተኽእሎ ኢልና ኢና ኣናላይዝ ጌርና ነርና ማለት እዩ ካብዚ እንድሕር ሪጀክት ኮይኑ ድማ ሴል ፖዚሽን ክንሕዝ ኢልና ድሕሪ ብሬክ ኣውት ድማ ከም ዝርኦ ዘለና ከባቢ 60 ፒፕ ዝኸውን ናብ ናና ዳይሬክሽን ከይዳ ማለት እያ እዚ ክብል እንከለኹ እቲ ክሊር ዝኾነ ኤሪያ ኦፍ ቫልዩ ኣብ ስለ ዝነበረና ነዚ ብሬክ ኣውት ኢልና ኢና ሒዝና ነርና ብኻልኣይ መንገዲ ናይ ጂቢፒ ዩሮ ዩኤስዲ እውን ብተመሳሳሊ ፕራይስ ነዚ ስትራክቸር ወይ ሪጀክት ወይ ድማ ብሬክ ኣውት እንድሕር ጌርና ኢልና ርኢና ኣናላይዝ ጌርና ነርና ዩሮ ዩኤስዲ ከምቲ ዝድለ ቮሊዩም ኣይቀርናያን ሰሙን እዚ ቁሩብ ኩል ዝኾነ ሰሙን እያ የሕሊፋ ማለት እዩ ኣስ ሪዛልት ድማ ከም ዝርኦ ዘለና ብዙሕ ናይ ቡሊሽ ሰናሪዮ ኣይ ሃበትናን ብካልእ ኣናላይዝ ጌርናያ ዝነበርና ፓየር ዩሮ ጂፒዋይ ለሚቸክ ኣብዚ እንድሕር ምስአ ያለ ኮይነ ያ ዩሮ ጂፒዋይ ፕራይስ ለስትራክቸር ዝብሬክ እንድሕር ጌርልና ባይ ናይ ምኻድ ተኽእሎ ኢልና ማለት እዩ ወይ ድማ ካብዚ ስትራክቸር ዝሪጀክሽን ኢልና ተፀቢና ዝኾነ ናይ ሪጀክሽን ሳይ ናይ ሃበትናን ካብቲ ኤሪያ ኦፍ ቫልዩ እንድሕር ርኢና ናህና ድማ ፕራይስ ብሬክ ኤንድ ሪቴስት ምስ ገበረ ድማ ኦል ደ ወይ ልዕሊ 150 160 ፒፕ ዝኸውን ኦል ደ ወይ ከይዱ ማለት እዩ ስለዚ ካብዚ ስትራክቸር እዚ ሪጀክሽን ወይ ድማ ብሬክ ኣውት ኢና ተፀቢናዮ ክሊርሊ ድማ ኣፍተር ድሕሪ ብሬክ ምግባሩ እዚ ማርኬት እዚ ንሪኦ ኣለና ብካልእ ናይ ኤዩዲን ጂቢፒ ኤዩዲን ጎልድ ንሪኢና ነርና ማለት እዩ ጂቢፒ ኤዩዲ ክሊርሊ ፕራይስ ካብዚ ስትራክቸር ወይ ድማ ካብዚ ናይ ኣኩሚሌሽን ብሬክ ክገብረልና ኢልና ተፀቢና እያ ማለት እዩ ክሊርሊ ድማ ንሪኦ ኣለና ድሕሪ ብሬክ ኣውት ፕራይስ ሪቴስት ምስ ገበረ ስትሬታ ወይ ልዕሊ 200 ፒፕ ድማ አንሱ ኦል ደ ወይ ከይዱ ፋይናል ድማ ኣብ ናይ ጎልድ ክንርኢና ጎልድ ድሕር ርኢና ላስት ዊክ ካብ 224.30 ብሬክ ኣውት ናይ ባይ 24.10 ብሬክ ኣውት ድማ ሴል ኢልና ኢና ነዚ ስትራክቸር ዝኣናላይዝ ጌርና ነርና ክሊርሊ ድማ 224.10 ብሬክ ምስ ገበረልና እዚ ማርኬት ዝንሪኦ ኣለና ኦል ደ ወይ መልቲ ኮይኑ 1000 ፒፕ ማለት እዩ ኦል ደ ወይ ቱ ደ ዳውን ሳይድ ስለዚ ቨሪ ናይስ ዊክ ነይሩ ብመንፅርቲ እቶም ኣናላይዝ ዝገበርናዮም ንሕጂ ድማ ልክዕ ሳማራይዝ ገይረ እቶም ኣብ ደሓን ናይ ምንቅስቃስ ፖቴንሻል ዘለዎም ፓየርስ ሳማራይዝ ገይረ ምፅኦም ኣለኹ እዚኣ ትመፅእ ዘላ ሰሙን ድማ ንዕኦም ጥራሕና ፎካስ ክንገብር ማለት እዩ ቅድሚ ናብቶም ፓየርስ ምሕላፍና ናይ ዲኤክስዋይ ድማ ዶላር ኢንዴክስ ከመይ ከም ዘሎ ክንርኢና እሞ ድሕሪኡ ድማ ኣብቶም ቻርት ክንኣቱ ኢና ስለዚ ክሊርሊ እንድሕር ርኢና ኣብ ናይ ዶላር ኢንዴክስ ፕራይስ ሪቨርሳል ገይረልና ኣሎ ኣብዚ ማለት እዩ ትረንድ ላይ ናህና ሙሉእ ብሙሉእ ናይ ቡሊሽ ሰናሪዮ ሒዙ ኣሎ ሕጂ ድማ ኢምፖርታንት ኤሪያ ኦፍ ቫልዩ ኣብዚ ሪጀክት ኮይኑና ኣሎ ንሪኢ ኣለና ኣት ኤኒ ታይም 147 ኤሪያ ብሬክ ክገብረልና ክንፅበይና ማለት እዩ ስለዚ ዶላር ኢንዴክስ እንድሕር ነዚኣ ብሬክ ገይርልና ክሊርሊ
ሂብና ዘሎ ስትራክቸር ማለት እዩ ኦል ደ ዌይ ፕራይስ ናብዚ ናይ ምኻድ ተኽእሎ ክህልወይ በዚ መሰረት ድማ እቶም ንሕና ትሬድ ንገብሮም ጂቢፒ ዩኤስዲ ከምኡውን ዩሮ ዩኤስዲ ዝኣመሰሉ ድማ ሴል ናይ ምኻድ ተኽእሎ ክህልዎም እዩ ማለት እዩ እዚኣ እንድሕር ኢና ብካልእ ሰናርዮ ግን እዚኣ እንድሕር ዘይመፅያትልና ክሊርሊ ኣብዚ ንሪኦ ኣለና ፕራይስ ነዚ ስትራክቸር ዝብሬክ ክገብረና ክንፅበይና ኣብዚ ንሪኦ ዘለና ኦፍኮርስ እዚ ብዚ ዘሎ ናይ ቢትዊን ቮሊዩም ዘይብሉ ወይ ድማ ኣብ ማርኬት ኣብ ናይ ኣኩሚሌሽን ኣትዩ ንውሕድ ግዜ ክፀንሓሉ ዝኽእል ሃዋህው ኣለና ኣብዚ ግን ክሊርሊ ናይዚኣ ሬድ ላይን ኣብዚ ዘላ ናይዚኣ ብሬክ ኣውትን ከምኡውን ናይዚኣ ብላክ ላይን ኣብ ታሕቲ ዘላ ናይዚኣ ብሬክ ኢና ክንፅበ ማለት ስለዚ ክሊር ዳይሬክሽን ነዚኣ ብሬክ እንድሕር ገይርና ዲኤክስዋይ ኦል ደ ወይ ናብ 101 ክወርድ እዩ እዚ ክወርድ እንድሕር ኮይኑ ድማ ጂቢፒ ዩኤስዲ ኤንድ ዩሮ ዩኤስዲ ድማ ኦል ደ ዌይ ባይ ናይ ምኻድ ተኽእሎ ክህልዎ እዮም ስለዚ እዚኣ እናተኸታተልናያ ጎኒ ጎኒ ክንከይድ ኢና ማለት እዩ ኣብ ኣዝዩ ኢምፖርታንት ወይ ድማ ኣገዳሲ ዝኾነ ቦታ እያ ዘላትና ማለት እዩ ዲኤክስዋይ ቀፂልና ኣብ ፓውንድ ክንመፅእ ኢና ፓውንድ ዩኤስዲ ድማ ቨሪ ቨሪ ደ ቤስት ሰጣብ ኣላትና ነዚ ሰሙን እዚ ክሊርሊ ንሪኣ ኣለና 1.2752 ኤርያ እዚኣ ብሬክ ክሳብ ዘይረኣና ዝኾነ ባይ ዝበሃል ኣይክንብል ኢና ንሪኣ ኣለና እዚኣ ብሬክ ክንሪኣ ኣለና ማለት እዩ እዚኣ ብሬክ ክሳብ ዘይኮነትልና ዝኾነ ግዜ ባይ ከይንብል ናይዚኣ ብሬክ ኣውት ግን ኦል ደ ዌይ ክሳብ 29 እያ ታርጌትና ስትሬት ኣወይ ናብ 29 ፕራይስ ናይ ምብፃሕ ተኽእሎ ክህልዎ እዩ ማለት እዩ ተሪእናያ ክሊርሊ 29 ኤርያ ክሳብ ኣብዚ ታርጌት ናይ ምውፃእ ክህልዎ እዩ ሕጂ ናይ ሴል ዝምልከት ግን ብክልተ መንገዲ ኢና ክንሪኣ ሴል ኣብ ጂቢፒ ዩኤስዲ ኦፍኮርስ እታ ናይ ዶላር ኢንዴክስ ክንብላ ፅናሕና ንሳ እንድያ ትፈርደና ወይ ንሳ ነቲ ክሊር ዳይሬክሽን ትህበና ግን ካብዚ ኤርያ እዚ እንድሕር ሪጀክሽን ካንድል ብናይ ፎርሄድ ታይም ፍሬም እንድሕር ሂብና ስቶፕ ሎስ ናህና ኣባብ ጌርና ሴል ፖዚሽን ክንሕዝ ኢና እቲ ዝዓበየ ሴልስ ግን 1.27 ኤርያ ብሬክ ምስ ትኸውን እዚ ስትራክቸር ዝንሪኦ ኣለና 1.26 ከባቢ ማለት እዩ እዚኣ ስትራክቸር እዚኣ ብሬክ እንድሕር ኮይና ኦል ደ ዌይ ፕራይስ ሴል ኦፍ ናይ ምኻድ ተኽእሎ ክህልወይ ብድሕሪኡ ታርጌትና ናብ 25 ከባቢ ማለት እዩ 1.25 ኤርያ እዚ ንሪኦ ዘለና ስትራክቸር ክሳብ ኣብዚ ናይ ምውራድ ተኽእሎ ክህልወይ ማለት ስለዚ ጂቢፒ ዩኤስዲ ቨሪ ቨሪ ቤስት ሰጣብ ኣላትና ንሰሙን እዚ ምክንያቱ ኣብዚ ፎርሜሽን ጌራትልና ዘላ ወይ ኣብዚ ሂባትና ዘላ ስትራክቸር ኢት ኢዝ ቨሪ ቨሪ ኢምፖርታንት ስለዚ ናይዚኣ ብሬክ ኣውት ክሊርሊ ክንርኢና ማለት እዩ ነሰሙን እዚ ድማ ክሊር ዝኾነ ስእሊ ክትበና ስለዚ ነዚኣ እንድሕር ሪጀክሽን ረኺብና ኣግረሲቭ ኢንትሪ ክንኣቱ ኢና ስቶፕ ሎስ ናህና ኣባብ ጌርና እቲ ዝዓበየ ሴልስ ግን እዚ ንብሎ ዘለና 1.27 1.269 ኤርያ ማለት እዩ እዚ ስትራክቸር ብሬክ እንድሕር ጌራቶ ቴቂት ሴል ክሳብ 1.25 ኤርያ ክሳብ ኣብዚ ናይ ምውራድ ዝዓበየ ተኽእሎታት ክህልዋይ ማለት እዩ ቀፂልና ናብ ዩሮ ዩኤስዲ ና ክንመፅእ ኦፍኮርስ ኔክስት ዊክ ናይ ዩሮ ናይ ጀርመን ፒኤምኣይ ኣለና ማለት እዩ ቁሩብ እሱ ማርኬት ሲፒአይ ኣለና ሶሪ እሱ ማርኬት ኦፍኮርስ ክሊር ዳይሬክሽን ከትሕዘናይ ግን ሴልስ ዴቨሎፕ ገይሮምና ኣለው ቡሊሽ ትረንድ ኢዝ ኮምፕሊትሊ ብሮክ ከምኡውን ማርኬት ናይ ሴልስ ዳይሬክሽን ሂብና ኣሎ ስለዚ at any given time 1.08 54 እዚኣ ብሬክ ኣውት ክሳብ ዘይረኣና ዝኾነ ባይ ከይነኣቱ ሴልስ ኮንፈርሜሽን ቢሪሽ ኮንፈርሜሽን ካንድል እንድሕር ሂባትና ግን ክሳብ 1.072 ሴል ፖዚሽን ክርኢና ማለት ስለዚ ናበናይ ዳይሬክሽን ትኸይድ እዚኣውን ክሊርሊ እዚኦም ብሉፃት ዝኾኑ ሰጣብ እዮም ዘለውና ኤኒዌይ ነሰሙን እዚ ምክንያቱ ኦልሬዲ እቲ ናይ ኣኩሚሌሽን ፌዝ ናቶም ወዲኦም ስለ ዘለው ክሊር ኤክስፓንሽን ክርኢና እዚ ሰሙን እዚ ማለት ስለዚ እዚኣ ክሊርሊ ከምዚኣ ጌርና ማርክ ንግበራ 1.085 ብሬክ ክሳብ ዘይረኣና ግን ባይ ዝበሃል ከይንብል ኣብ ናይ ዩሮ ማለት እዩ ቢሪሽ ካንድል እንድሕር ረኺብና ስቶፕ ሎስ ናህና ኣባብ ናይ 2030 ፒፕ ስቶፕ ሎስ ኣባብ ብምግባር ድማ ሾርት ፖዚሽን ኦል ደ ዌይ ክንሕዝ ኢና ማለት እዩ ቀፂልና ጂፒዋይ እዚኣ ሓንቲ ካብተን ኩሉ ግዜ ትሬድ ንገብራ ፓየርያ ነራ ነዚ ዝሓለፈ ውሑድ ግዜ ግን ማርኬት ሓንሳብ ኤክስፓንሽን ስለ ዝኣተወ ዝኾነ ናይ ኣኩሚሌሽን ንሕና ትሬድ ክንወስደሉ ንኽእል ባይታ ስለ ዘይፈጠረልና ዳርጋ ትሬድ ኣናላይዝ ኣይግብር ክዋን ቀኒ ሕጂ ግን as we can see ፕራይስ ናይ 20 ፒፒ ተሪፍና ዘሎ ነዚ ሜቲጌት
ንክገብረልና ማለት እዩ። ነዚ ናይ ቅድሚ ሕጂ ናይ ላስት ማንዝ ዝነበረ ቡሊሽ ሪጀክሽን ስለዚ እዚኣ ሪጀክሽን እዚኣ ሜቲጌት ንክትከውን 20 ፒፕ ተሪፍዋ ኣሎ። ስለዚ ንእሽተይ ፑሽ ክሳብ ኣብዚ ክርኢና ክሳብ 200.55 ኤርያ ማለት እዩ። ብድሕሪኡ ግን ፕራይስ ልክዕ ከምዚ ብስኢል እያ ዘለኹ ሪጀክት ካልኣይ ድማ ዳብል ቶፕ ኣብዚኣ ፎርም ገይሩ ሴል ናይ ምኻድ ተኽእሎ ዝለዓለ ክህሎ እዩ። እዚኣ ሕጂ ምስ ምንታይ ትኸይድ ሶኒ ናይ ጋቨርነር ወይ ድማ እቲ ናይ ባንክ ፌደራል ናይ ጃፓን ተስቲፊኬሽን ወይ ክዛረብ እዩ ትብል ኣላትና ማለት እዩ ኣብ ናይ ዩኬ ታይም ሰዓት 1 ወጋሕታ ከባቢ ማለት እዩ። ስለዚ ንሱ ዝህቦ ስፒች ብዛዕባ ኢኮኖሚ ብዛዕባ ኢንፍሌሽን ብዛዕባ ኢንተረስት ሬት ብዛዕባ እቲ ፕሬጀር ዘለዎ ናይ ጃፓን ካረንሲ ብዛዕባኡ ብዙሕ ክዛረብ እዩ። ስለዚ እቲ ናቱ ዘረባ ድማ ፖዘቲቭ ሪኣክሽን ዘለዎ እንድሕር መፅኡ ኦል ደ ወይ ጂፒዋይ ናብ 195 ክትመፅእ እያ ማለት እዩ። ኣት ኤኒ ታይም እሱን ዝዛረቦ እንድሕር ብኔጋቲቭ ኣፌክት ዝገብር ኮይኑ ግን ናይዚኣ ብሬክ ኣውት እንድሕር ኢና ቡሊሽ ፖዚሽን ጥራሕ ኢና ክንሕዝ ኦል ደ ወይ ንላዕሊ ማለት እዩ። ስለዚ ኣብዚ ሰሙን እዚ ከማን እታ ቅድሚ ዝኾነ ካልኦት ካረንሲ ሬት እትኸውን እዚኣ ጂፒዋይ እያ። ሪዝን እቲ ስፒች ናቱ ልክዕ ማርኬት ናይ ኤሽያን ሴሽን ምስ ተኸፍተ ስትሬት ኣወይ ሽዑ ስለዝኾነ ማለት እቲ ንሱ ዝህቦ ስፒች ስለዚ እዚኣ ክሊርሊ ፅቡቅ ጌርና ንከታተላ ቀዳምነት ከዓ ምክንያቱ እቶም ካልኦት ካብ ሶኒ ሕጂ ሶኒ ብዙሕ ናይ ዓዲ እንግሊዝ ብዙሕ ባንክ ሆሊዴይ ኣለና ኤኒዌይ ሶኒ ስለዚ እዚኣ ግን እታ ስፒች ስውሑ ስለዘላ ቅድሚ ጂቢፒ ዩኤስድን ቅድሚ ዩሮ ዩኤስድን ሬድ ክትኮነልና ትኽእል እያ ማለት ስለዚ እዚኣ ማርኬት እዚኣ ልክዕ ሰንበት ማርኬት ኦፐን ኣትሒዝና ክንከታተላ ኢና ማለት እዩ። ኔክስት ድሕሪ እዚኦም ሰለስተ ማለት እዩ ኤዩዲ ካድ እውን ድሕሪናዮ ኣብዚ ዝረኣናዮ ዝሓለፈ መዓልታት ናይ ካድ ሲፒኣይ ኔጋቲቭ ብምምፅኡ ብጣዕሚ ዊክነስ ርኢናሉ ነርና ካድ ማለት እዩ። ስለዚ as we can see ድማ clearly ኣብዚ ፕራይስ ናይ ዳውን ትረንድ ሪጀክሽን ከምኡውን ብሬክ ኣውት ኦፍ ስትራክቸር ንርኢ ኣለና። ኣብዚ ማርኬት ድማ ኣብ ናይ ኣኩሚሌሽን ፌዝ ብናይ 4 hour ታይም ፍሬም ኣብዛ ኣትልና ኣሎ። ኣብ ትረንድ ድማ ኮምፕሊትሊ ብሬክ ኮይኑልና ኣሎ። ስለዚ ኤኒ ታይም ብሬክ ኣውት ኦፍ 0.905 ኤርያ ናይዚ ስትራክቸር ብሬክ ኣብ ንሪእየሉ ስቶፕ ሎስ ናና ኣባብ ምግባር ክሳብ 0.89 ሴል ፖዚሽን ክሪና ኣት ኤኒ ታይም ግን ናይዚ ኣፐር ኤርያ ኦፍ ቫልዩ ወይ ድማ 0.90815 ኤርያ እዚ ብሬክ እንድሕር ጌርና ድማ ቡሊሽ ሙቭ ክሪና ኣብ ናይ ኤዩዲ ካድ ስለዚያ ክሊርሊ ከምዚያ ጌርና ማርክ ንግበራ ማለት ፖቴንሻሊ ኣብ ሓፂር ግዜ ሬድ ናይ ምዃን ተኽእሎ ስለ ዘለዎ የምፅያ ዘለኹ ማለት እዩ። ካልእ ኖ ሪሊ ዋላ እውን እታ ኤዩዲ ካድ ስለ ዘላትና እዚኣ ክንገድፋ ንኽእልና ግን ሎንግ ተርም ማለት እዩ ናይ ዩሮ ካድ ሰጥ ኣባላትና ዩሮ ካድ ብናይ ሃየር ታይም ፍሬም እንድሕሪና ነዚ ፌር ቫሊ ካፕ ዘሎ ብዙ ኦልሬዲ ሜቲጌት ጌራትና እዚኣ ብናይ ዴይሊ እንድሕሪና እዚኣ ስትራክቸር እዚኣ ነዚ ኢምባላንስ ካንድል ዘሎ ኦልሬዲ ብዚ ሜቲጌት ጌራትና ኣላ። ስለዚ ፕራይስ ድማ ሙሉእ ብሙሉእ ኣብ ቡሊሽ ትረንድ ሪስፔክት ጌርልና ኣሎ። ኣብዚ እንድሕሪናዮ ግን ኮምፕሊትሊ ቢሪሽ ኢንጋልፊንግ ካንድል ሙሉእ ብሙሉእ ፎርም ኮይኑልና ኣሎ ኣዝ ዊ ካን ስብዚ ድሕርቲ ሜዲኬሽን ናይቲ ኢምባላንስ ካንድል። ስለዚ there is high probability price እዚ ስትራክቸር ብሬክ ምስ ገበረልና ድማ ሴል ኦፍ ወይ ድማ ቢሪሽ ማርኬት ናይ ምኻድ ተኽእሎ ክህልዎ እዩ ነዚ ስትራክቸር። ስለዚ ሎንግ ተርም ክትከውን ትኽእል እያ ግን ኣት ኤኒ ታይም ነዚ ናይ ባይ ዋላ ሓንቲ ነዚ እንድሕር ሪስፔክት ዘይገራትና ዋላ እተን ናይ ኤዩዲ ካድ ስለ ዘላትና ባይ ብዙሕ ኣይንረኣያ ኣብ ናይ ሴልስ ዝምልከት ግን እዚኣ እንድሕር ረኺብናያ ቢቲፉል ሴል ኣላትና ንታሕቲ ድማ ኣዝዩ ብሉስ ዝኾነ ብዙሕ ዝኾነ ፒፕ ኣለና ማለት እዩ ክሳብ 130-140 ፒፕ ኣለና ማለት እዩ ዳውን ሳይድ። ስለዚ ዩሮ ካድ ብከምዚኣ መንገዲ ጌርና ክንሪአና ማለት እዩ። ፋይናሊ ኣብ ናይ ጎልድ ክንመፅእ ኢና ማለት እዩ። ጎልድ ኦኬ ኣብዚ እንድሕሪናዮ ላስት ዊክ ክሊርሊ ነዚ 24-10 ኤርያ ብሬክ ክገብረልና ሞ ነዚ ብሬክ እንድሕር ጌርና ሴል ፖዚሽን 24-30 ብሬክ እንድሕር ጌርልና ድማ ናይ ቡሊሽ ማርኬት ኢልና ኢና ኣናላይዝ ጌርና ነርና ድሕሪ ብሬክ ኣውት ኦል ደ ወይ ማርኬት
ጎን ዳውን ሕጂ እንድሕር ርኢናያ ድማ ኣብዚ ኣዝዩ ብሉፅ ዝኾነ ማርኬት ስትራክቸር ወይ ድማ ኤሪያ ኦፍ ቫልዩ ኣለና ማለት እዚ 2330 ኤሪያ as we can see 2330 ኤሪያ ቢዩቲፉል ማርኬት ስትራክቸር ኣብዚ ፎርም ገይርና ኣሎ ስለዚ ክሊርሊ ፕራይስ እንታይ ኢና ክንገብር at any given time ኣብ ዝኾነ ግዜ 2343 ኤሪያ ብሬክ ኣውት 2343 ማለት እዚኣ ስትራክቸር እዚኣ ብሬክ ሳብ ዘይኮነትና ብዝኾነ መንገዲ ባይ ከይንርኢ ናይ ጎልድ እዚኣ ክርኢ ኣለና ባይ እንድሕር ክንብል ኮይንና ማለት ፕራይስ ሪጀክት ብድሕሪ ታርጌትና ክሳብ 24 10 ማለት እዚኣ sorry okay let me do it again okay ክሳብ ኣብዚኣ ናይ ባይ ፖዚሽን ክንርኢና እዚኣ ክሳብ ዘይረኣና ግን 2343 ብሬክ ክሳብ ዘይገበረትልና ማርኬት ባይ ዝበሃል ከይንርኢ ኣብ ጎልድ እዚ 2330 ብሬክ እንድሕር ገይረልና ግን ሴል ፖዚሽን ክርኢና ስትሬት ኣወይ ክሳብ ዲስ ፖዚሽን ማለት እዩ ክሳብ 22,800 ኤሪያ ማለት እዩ 22,800 22,800 ሶሪ 22,800 ዋይ ክሳብ 22,800 ታርጌት ንገብር ኣለና ኣብዚ ሜቲጌት ትኸውን ዊክ ኣላትና ናይ ዝሓለፈ ፎር ሄድ ታይም ፍሬም ካንድል ርኢናያ ክሳብ ኣብዚ ማርኬት ናይ ምውራድ ትኾኖ ክህልዎ እዩ ማለት ስለዚ ጎልድ እውን ኣዝያ ብልፅቲ እያ ዘላትና ስለዚ ብሬክ ኣውት ናይዚኣ ስትራክቸር እዚኣ ሴል ፖዚሽን ክሳብ 22,800 ኤሪያ ክሳብ ኣብዚኣ ሴል ፖዚሽን ክርኢና 23,43 ኤሪያ ድማ እዚኣ ናይ ባያ ካብኡ ክሳብ 24 ስቶፕ ሎስ ናህና ቢሎ ብምግባር ናይ ባይ ፖዚሽን ክርኢና ማለት ስለዚ ናይ ጎልድ ክሊርሊ ነዚኣ ትመስል ቨሪ ቢዩቲፉል ዝኾነት ሰታብያ ዘላ ንሳውን ኦፍኮርስ እዚ ሙሉኡ ላስት ዊክ ዝወረዶ there is potential price ሕጂ ድማ ፑልባክ ክገብር ወይ ድማ ብሪዝ ክገብር ማለት ስለዚ ክሳብ ኣብዚ ስትራክቸር እዚ ናይ ምውፃእ ዝለዓለ ተኽእሎታት ክህልዋ እዩ ማለት ስለዚ ጎልድ ድማ ብከምዚኣ መንገዲ ጌርና ንከታተላ ክደግመ 23,43 ብሬክ ኣውት ቡሊሽ ፖዚሽን ክንሕዝ ንኽእልና ስቶፕ ሎስ ቢሎ ጌርና ናይ 23,30 ሙሉእ ብሙሉእ ብሬክ ኣውት ድማ ክሳብ 22,800 ሴል ፖዚሽን ክንርኢ ንኽእል ኢና ማለት እዩ ስለዚ ሎ መዓልቲ ሒዝየን መፅእ ዘለኹ እዚአን ይመስላ 6 ሰጣብ ኣለዋና ብጣዕሚ ኢምፖርታንት ኣብ ኣዝየን ብሉፃት ዘለዋን ማለት እዩ ኣይ ሆፕ ድማ ኩልና ካብዚአን ሰጣብ ዚአን ተጠቀምቲ ክንከውን ማለት እዩ ያ ደጊመ ኣብ መወዳእታ ዝኾነ ዘለኩም ርእቶ ዝኾነ ዘለኩም ሓሳብ ዝኾነ ሰት ክንገብሮ ትደልይዎ ፔር ዝኾነ ርእቶኹም ኣብ ቦታ ኮመንት ኣቕምጡለይ ሼር ላይክ ሳብስክራይብ ምግባር ድማ ተሓባበሩኒ ኣብ መወዳእታ ሰናይ ናይ ትሬዲንግ ሰሙን ሰሰናዩ ቻው